بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. أصول الإيمان على ضوء الكتاب والسنة ማለት እዩ፣ ክንቅጽሎ ኢና። ብዛዕባ መእተዊ ቁጽሪ 1 እንታይ ምዃኑ፣ ዓቂዳ ትርጉሙ لغة واصطلاحا ገሊጽናዮ። እቲ فرق بين التوحيد والعقيدة ከዓ በርዱ ገሊጽናዮ ማለት እዩ። እሱ ከዓ ንምዝኻር ዝኣክል፣ እቲ ዓቂዳ ናይቲ ኣብቲ ውሽጥና ዘሎ ናይ ኢማን ምዃኑ ብኩሉ ገሊጽናዮ ማለት ኢና። እቲ ፍልልዩ ከዓ ኣብቲ ዓቂዳን ተውሒድን ክንሰምዕ ንኽእል ኢና። እንታይ ማለት እዩ? توضيح المراد بالعقيدة وبيان العقيدة ገሊጽናዮ። ሕጂ ከዓ እቲ أما التوحيد ኢሉ فهو في اللغة مصدر وحد الشيء يوحده توحيدا. ተውሒድ ማለት ኣብቲ ቋንቋ ክረኣይ ከሎ ኣብቲ ዓረብኛ ማለት እዩ፣ مصدر وحد፣ ሓደ፣ ሓደ ማለት እዩ። ትግርኛ እውን ሓደ ኢና ንብል ማለት እዩ። يوحد يعني ሓደ፣ إفراد الشيء يعني ሓደ፣ ካልኣይ ዘይብሉ፣ ሳልሳይ ዘይብሉ ማለት እዩ። أي جعله واحدا، أي الحكم بأن الشيء واحد، أو قال لا إله إلا الله. ሓደ ክንብል ከለና ብጀካ ረቢ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ካልእ ኸላቂ ጎይታ ከም ዘየለ ክነሽህድ ከለና لا إله إلا الله ንብል ማለት ኢና። እዚ ናይ እስልምና ዝፍለጦ ካልኣይ የብሉ፣ ሳልሳይ የብሉ፣ ውላድ የብሉ፣ ኣይወልድ፣ ኣይውለድ። لذلك እዚ ተውሒድ ይበሃል ማለት እዩ። أما في الاصطلاح፣ ኣብ እስጢላሕ ከዓ ተውሒድ እንታይ ማለት እዩ? فتوحيد الله تعالى هو اعتقاد تفرده سبحانه بأفعال الربوبية ومقتضيات الألوهية وسائر الكمالات في الذات والأسماء والصفات والأفعال، واعتقاد تنزيه سبحانه عن صفات النقص والمثال والشركاء والأنداد، وإفراده بأفعال عباده على الوجه الذي شرع، وترك الشرك والبدع وبغضها وأهلها. ስለዚ እዚ ተውሒድ እስጢላሓን ከዓ እንታይ ማለት እዩ? እሱ ከዓ እንታይ ማለት እዩ? ንሕና ክንኣምን ከም ዘለና ብሓደ ስብሓነሁ ወተዓላ እቲ ናሃቱ ኸላቂና ጎይታ ማለት እዩ። ተውሒድ ንበይኑ ተፈሩድ ብጀኩ የለን ረቢ ምዃኑ፣ ሩቡብያ ማለት እዩ። ክንገልጾ ኢና ጠብዓን ኣብቲ ዝመጽእ። ሩቡብያ እንታይ ማለት እዩ ክንገልጾ ኢና። ሙቅተዳያት ኣልኡሉህያ እቲ ንረቢ ኣምልኮት ምግባር፣ ወኩሉ ካልእ ከዓ እቲ ፐርፌክት ኸላቂ ጎይታ ምዃኑ፣ ብጀካ ረቢ ካልእ ፐርፌክት ከም ዘየለ ወይ ሙሉእ ካምል ከማል ዘለዎ በቲ ናሃቱ እንታይነት፣ ሲፋት ናይ ረቢ እንታይነት፣ ኣስማእ ናይ ረቢ እቲ ኣስማቱ፣ ኣፍዓል ናይ ረቢ ተግባራቱ። ስለዚ ንሕና ክንኣምን ኣለና፣ እዕትቃድ እምነትና ከዓ ተንዚህ ንረቢ ፍጹም ከም ንሰብ ከም ዘይመስል፣ ውላድ ከም ዘይብሉ። ድሕሪ ውላድ ኣለዎ ኢልና፣ ዒሳ ወዱ እዩ እንድሕር ኢልና መሰለን፣ ንረቢ ብከምቲ ዝግብኦ ጌርና ኣይንግዝኦን ዘለና ማለት እዩ፣ ኣይንኣምኖን ዘለና። ንምንታይ? ስብሓነሁ ወተዓላ ክወልድ፣ ዝወልድ ኣይኮነን። ለኣኑ ኢሉና ኣብ ሱረት ልእክላስ፣ قل هو الله أحد الله الصمد لم يلد ولم يولد ولم يكن له كفوا أحد። ንዕኡ ዝመስል የለን ፍጹም። ንሕና ከዓ ብከምኡ ክንኣምን ኣለና ማለት እዩ። ምን ሲፋት ጉድለት ከም ዘይብሉ ረብል ዓለሚን ከዓ ክንኣምን ኣለና። ሹረካእ ከም ዘይብሉ፣ ንዕኡ ምስ ረቢ ሓደ ቦታ ደረጃ ክነቕምጦም ዘለና ከም ዘይግብኣና ይነግረና ማለት እዩ። ንኣብነት ገሊኦም ኣለዉ ኣብ በዓል ጃሂልያ ረቢ ከምዚ ኸላቂኦም ከም ዝኾኑ ይኣምኑ ነይሮም። ግን እንታይ የምፁ ነይሮም? ኣላት ወልዑዛ እዚኦም ኣስናም ንዖም ይኣምኑ ነይሮም። እቲ ዒባዳ ንዖም ይገብርዎም ነይሮም። ረቢ ኸላቃይ ከም ዘሎ እንዳፈለጡ፣ ላኪን እቲ ተውሒድ ኣልኡሉህያ ዝበሃል እቲ ኡሉህያ ንዖም ይገብርዎም ነይሮም ማለት እዮም። ሕጂ ግን ሙምኪን ብዙሕ ሰብ ወላ ሩቡብያ ወላ ኡሉህያ ዝኸሓደ ሰብ ክኸውን ይኽእል እዩ። وإفراده بأفعال عباده، وإفراده بأفعال عباده على الوجه الذي شرع وترك الشرك። ንሕና ከዓ ከም መጠን ናይ ረቢ ተገዛእቲ ምዃንና፣ ንዓና ዝኸለቐና ንኽንግዛእ ጥራይ ስለ ዝኸለቐና፣ በቲ እሱ ሸርዒ ዝበለና ሓላልን ሓራምን ጌርና ንኽንነብር፣ ሽርክ ክንገድፍ፣ ንዕኡ ክነሻርክ ከም ዘይብልና ማለት እዩ። ቢድዓ ከዓ ዘይተባሃለ፣ ካብቲ ዲንና ዘይተባሃለ ነገር ክንገብር ከም ዘይብልና፣ ወክንጸልኦ ከም ዘለና ቢድዓ ከዓ፣ وبغضها وأهلها፣ ወላ እቶም أهل البدعة ንዕኦም ከማን ክንጸልኦም ከም ዘለና፣ لأنه ረቢ ዘይፈትዎ ስለ ዝኾነ። ረቢ ዝፈትዎ ንፈቱ፣ ረቢ ዝጸልኦ ከዓ ንጸልእ። ስለዚ فالتوحيد ኢሉ፣ ተውሒድ ትርጉሙ ካብቲ ዓቂዳ ፍልይ ዘብሎ أخص أمور العقيدة፣ يعني እቲ ስፔሻሊ ዓንዲ፣ ቀንዲ ዓንዲ ናይ ተውሒድ፣ ናይ ዓፍወን ናይ ዓቂዳ ተውሒድ እዩ። يعني ዓቂዳ እምነት ኢልና ምሽ፣ እቲ ናይ እምነት ዓንዲ ከዓ ኣብ ማእኸል እንታይ ይርከብ? እቲ ቀንዲ ሓደ وحدانية الله سبحانه وتعالى ኣመንቲ ምዃንና፣ لا إله إلا الله፣ እዚ እቲ ዓንዲ እዩ ማለት እዩ። ዓቂዳ እምነት እዩ፣ ገሊጽናዮ እንታይ ማለት እዩ ትርጉሙ። ተውሒድ ከዓኒ أخص أمور العقيدة لأنه يتعلق بإثبات ما يجب لله تعالى ونفي ما لا يليق به سبحانه وتعالى والقيام بحقه وفق شرعه ابتغاء وجهه والبراءة مما خالف ذلك وممن خالفه من المكلفين። እንታይ ማለት እዩ እዚ ሕጂ? ንሕና እቲ ተውሒድ ስፔሻሊ ዝኸውን ዘሎ ወይ أخص ዝኸውን ዘሎ ናይ ዓቂዳ እንታይ ማለት እዩ? በቲ ናይ ረቢ ሲፋት፣ ዝግብኦ ጎይታ سبحانه وتعالى ዝነገረና ኣብ ቁርኣንን ኣብ ሱናን ማለት እዩ፣ ክነቕምጦ ከለና፣ ونفي፣ نفي ከዓ ማለት ክንክሕድ ከለና ንዕኡ ዘይግብኦ ነገራት። ረቢ ንኣብነት سميع ይብለና፣ ረቢ ከም ዝሰምዕ ነጊሩና። ረቢ ኣይሰምዕን እዩ እንተኢልና ንሕና እንታይ ንገብር ኣለና ማለት እዩ? ንብል ኣለና ما لا يليق به سبحانه وتعالى جلت قدرته። ከመይ ጌርና ንረቢ ኣይሰምዕን ንብል? ከመይ ጌርና መሰለን ንረቢ ኣይርእን ንብል? ከመይ ገይሩ ይኸውን? ኣይከውንን እዩ፣ مستحيل። ረቢ ከምቲ ናህና ምስማዕ ኣይኮነን፣ ከምቲ ናህና ምርኣይ ኣይኮነን፣ لكن الله يعني سميع بصير፣ ባዕሉ በቲ ዝነገረና سبحانه وتعالى ማለት እዩ። والقيام بحقه وفق شرعه፣ ከም ንሕና ከዓ ክንግዝኦ ዝግብኣና ብምንታይ እዩ? ልክዕ በቲ ሸርዒ ዝበለና። መሰለን፣ ንዓይ ሽርክ ግበሩሉ፣ ኣሻርኩ ካልእ ሰብ ምሳይ ኢሉና ኣይበለናን። ስለዚ ሽርክ ይጸልኦ እየ ዶ ኢሉና? ንጸልኦ። ክንገብር ይግብኣና? ኣይግብኣናን። ንምንታይ? ابتغاء وجهه፣ ከምቲ ረቢ ዝደለየና ክንግዛእ ስለ ዘለና፣ መታን ረቢ ክረዲ ብኣና፣ መታን ቀጺሉ ድማ በቲ رضا ናይ ረቢ ከዓ ኣብቲ جنات الفردوس الأعلى ረቢ ከእትወና ማለት እዩ። لأنه ኩሉ ነገር ከቕፍረልኩም ይኽእል እየ إلا ሽርክ ኢሉና። والبراءة ከዓ ንኢ፣ براءة ማለት፣ براءة እንታይ ማለት እዩ? ብኣና ብትግርኛ براءة ክበሃል እንከሎ፣ መሰለን ምሳሌ፣ ሓንቲ ኣደ እንድሕር ውላዳ ብጣዕሚ ብሕማቕ معاملة ገይርዋ፣ ትብሎ፣ "أنا بريء منك፣ በቃ ኣነ ካባኻ ነፃ ክርእየካ ኣይደልን፣ በቃ ካብ ህይወትካ براءة" ክትገብሮ ከለኻ፣ ክተውፅኦ ከለኻ ማለት እዩ። መሰለን ካልእ እውን ብዙሕ ምሳሌታት ኣሎ። يعني ሕጂ ከዓ ካብቲ ረቢ ዝጸልኦ፣ البراءة مما خالف ذلك፣ ካብቲ ረቢ ሸርዒ ዝኻለፎ ንሕና ከዓ ነፃ ክንከውን ኣይንደልን ኢልና ክንገድፎ ክንክእል ከለና፣ وممن خالفه من المكلفين፣ ንኣብነት እቶም ሽርክ ዝገብሩ፣ እቶም ቢድዓ ዝገብሩ፣ እቶም ኩፋር ዝገብሩ፣ ካብኣቶም ከማኒ براء ክንከውን። لأنه البراء والولاء ንኣብነት ሕጂ ነቶም ሙእሚኒን ጥራይ እዩ። ሕጂ፣ እዚ እውን ኣብቲ ዓቂዳ ዝርዝር ክመጸና እዩ ማለት እዩ። በዚ ከምዚ መልክዕ እዚ እቲ ፍልልይ ናይቲ ዓቂዳን ናይቲ ተውሒድ ገሊጽናዮ ማለት እዩ። وإنما سمي دين الإسلام توحيدا لأن مبناه على أن الله تعالى واحد في ربوبيته وخلقه وملكه وتدبيره فلا شريك له، وواحد في إلهيته وعبادته فلا ند له، وواحد في أسمائه وصفاته وأفعاله فلا سمي له ولا مثل له، وواحد في جميع خصائصه فلا كفو له። يعني كفو ማለት ንዑ ዝመስል የለን። ሕጂ ሓደ ንምንታይ እዩ دين الإسلام دين التوحيد ተባሂሉ ማለት እዩ? دين الإسلام توحيدا ተባሂሉ፣ لأنه ሓደ ረቢ ገዛኣይ ወናናይ ንጉስ ናይ ኩሉ ነገር ምዃኑ፣ ካልኣይ ከም ዘይብሉ ስለ ዝኾነ፣ ካልኣይ ድማ እቲ ንግዛኣሉ እቲ ኣምልኮት ከዓ ንዕኡ ጥራይ ክኸውን ዝግብኦ፣ ካልእ ማንም ክንግዛእ የብልናን። ወላ ንነቢ፣ ወላ ንሰብ፣ ወላ ንኣውልያ፣ ወላ ኣብ መቃብር ዘለዉ፣ ወላ ገለ፣ أبدا ብጀካ ንኣላህ سبحانه وتعالى። ኩሉ ንገብሮ፣ ንሰግዶ፣ ንቐርኦ፣ ዱዓ ንገብሮ፣ ንሓርዶ፣ ንያና ኩሉ ንረቢ ብጀካ ተዘይኮይኑ ንኣላህ سبحانه وتعالى جل جلاله። ካልኣይ ከዓ ንኢ ሓደ ዝግብሮ እስልምና ተውሒድ ዝበሃል፣ دين التوحيد ዝበሃል ሓደ ንረቢ በቲ ኣስማቱን በቲ ሲፋቱን በቲ መንነቱን በቲ ተግባራቱን ኩሉ ንዕኡ ዝመስል ከም ዘየለ ማለት እዩ። ليس له كفوا أحد ኢልና ንቐርእ ንዕኡ ማለት እዩ። ولذلك رب العالمين በቲ ባዕሉ ዘፍለጠና መልክዕ ጌርና ኢና ክንግዝኦ ዝግብኣና እምበር ባዕልና ቢድዓ ክነምጽእ የብልና። فإطلاق التوحيد على العقيدة تغليبا وتنبيها على شرفه من باب تسمية الشيء بأشرف خصائصه، لأنه يتعلق بمعرفة الله تعالى وفعله وحقه على عباده وتحقيق ذلك قولا وفعلا وقصدا وبراءة مما يضاد ذلك ويخل به. ሕጂ ብቲ ተውሒድ፣ ጠብዓን ተውሒድ ከም ትፈልጥዎ፣ ያኒ ብዙሕ ሰብ ብተፈላለየ መንገዲ ከምፅኦ ይኽእል እዩ። ንሕና ዘግድሰና ጠብዓን እቲ ናይ እስልምና ከመይ ጠንካራ እንታይ ሽሙ ከም ምዃኑ ማለት እዩ። እቲ መሰረቱ በቃ ብሓደ ረቢ ዋሕዳንያ ተዘይኮይኑ ዝርግርግ ዝበለ ከም ካልእ እንታይ ሽሙ የብሉን። ያኒ ከምዚ መንፈስ ቅዱስ ሩሕ እዚ ደይከውን ነገራት እዩ። ለኣኑ ኣላህ ስብሓን ወተዓላ ብከምዚ መልክዕ ተገዝኡኒ ኣይበለናን። ኩሎም ኣንብያታት ከዓኒ በዚ ከምዚ መልክዕ እዚኦም ተገዚኦሞ ንረብል ዓለሚን። ወላቶም ኣንብያታት ንባዕሉ ከማን ተገዝኡና ኣይበሉን። በሪኢን፣ ያኒ ነፃ እዮም ካብዚ ነገር እዚ ማለት። ስለዚ እቲ ተውሒድ ክበሃል ከሎ ናብቲ ዓቂዳ በቲ ሸረፍ ዘለዎ ረብል ዓለሚን ዋሕዳንየት ላህ ስብሓን ወተዓላ ስለ ዝኾነ እቲ ናሃቱ ስፔሻል ኸሳኢስ ይበሃል ማለት እዩ። ንምንታይ እዚ ንክንፈልጥ ከዓ ማዕሪፋ ናይ ረቢ፣ ፍልጠት ናይ ረቢ ክህልወና ኣለዎ። ምክንያቱ ኣብ ተግባራትናን ኣብ ቃልናን ኣብ ተግባርናን ኣብ ንያናን ክኸውን መታን ክውዕል ማለት እዩ። ድሓር ከዓ ነቲ ንዕኡ ዘይመስል ነገር ኣንጻር ከዓኒ ካብኡ ንኽንርሕቕ ማለት እዩ። ስለዚ ነዚ እዩ ተውሒድ ተባሂሉ ኣብ እስልምና ዝግለጽ ማለት እዩ። طبعا التوحيد له هو انجذاب القلب والروح إلى الله። ተውሒድ ማለት እንታይ ማለት እዩ? ብምሉኡ ልብኻን ቀልብኻን ሩሕካን ናብ ረቢ ክኸውን ከሎ ማለት እዩ። መሓበተን ፈቲኻ፣ ተዕዚመን ኣኽቢርካ፣ ኸውፈን ብፍርሒ፣ ወኢናበተን ምምላስ ናብኡ ዘንቢ ጌርካ ምምላስ፣ ወኽዱዓን ትሕተኛ ጌርካ ማለት እዩ። ብኣን ያዕመል العبد لله تعالى صالحا፣ ኩሉ ነገራቱ ንረቢ ክኸውን ከሎ ሳሊሕ ኮይኑ፣ فليفعل المأمورات ما استطاع ويترك المنهيات ويتوب إلى الله من السيئات توبة نصوحا رغبة ورجاء ورهبة وخوفا وطمعا، وهو مدلول شهادة لا إله إلا الله ومقتضاها وأول الواجبات وأهم المهمات، فإنه مقصود الرسالة وخلاصة الكتاب وزبدة السنة وشرط قبول العمل وأثقل شيء في الميزان وشرط دخول الجنة. እዚ ዓቢ ዘረባ እዩ። ጠብዓን ዘረባ እዚ ያኒ ስብሓንላህ፣ እዚ ዘረባ እዚ እንታይ ማለት እዩ? እንድሕር ሓቂ ናይ ብሓቂ እዚ እምነት እዚ ጌርና ንረቢ ብሓቂ ብምሉእ ምሉእ ኮይኑ ማለት እዩ፣ እቲ ረቢ ዝበሎ ብተኻእለ መጠን ምግባር ማለት እዩ። فيفعل صالحا بالمأمورات፣ እተኣዘዝናዮ ما استطاع፣ ያኒ ትኽእለቱ ማለት እዩ። እቲ ኣይትግበር ዝተባሃለ ከዓኒ ክገድፎ ከም ዘለዎ፣ ድሕሪኡ ጌጋ ክገብር ከሎ ከዓ ተቢቱ ናብ ረቢ ክምለስ ከሎ፣ ምክንያቱ ተውባ ነሱሓ፣ ናይ ብሓቂ ተውባ፣ ያኒ ከምቲ ረሱል ሰለላሁ ዐለይሂ ወሰለም ዝበለና፣ ኩሉማ ዘንቢ ንግበር፣ ኩሉማ ተውባ ግበር፣ ኩሉማ ኣስተቕፍር ዝበለና። ያ ረሱሉላህ፣ እቶም ሰሓባ ገሪሞም፣ ብተጋገናዮ ተውባ ክንገብር፣ ብተጋገናዮ እስትቕፋር ክንገብር፣ እወ። እሞ ረቢ ይቕፍረልና፣ እሞ ረቢ ይትብተልና፣ እወ። ገሪምዎም፣ ያኒ ወላ ተብዛሕና፣ እወ። ጣለማ ንስኻትኩም ኣይስልችወኩምን፣ ረቢ ኣይስልችዎን እዩ። ስለዚ ንሕና ስጋብ ነፈስ ዘለና፣ ስጋብ ህይወት ዘለና፣ ስጋብ እታ መዓልትና ንውድእ ኩሉ ግዜ እስትቕፋር፣ اللهم إنا نستغفرك ونتوب إليك ክንብል ኣለና። ናይ ብሓቂ ካብ ልብና ማለት እዩ። ንኣብነት ንብል እዚ ዘንቢ እዚ ንገድፎ ምሽ፣ እንደገና ከዓ ረቢ ኣይኽእለናን ወይ ደዒፍና ጌጋ ጌርና፣ እንደገና ከዓ ንትብት፣ እንደገና ከዓ እስትቕፋር ንገብር፣ ወሃከዛ ማለት እዩ። ስለዚ እዚ ሙቕተዳ ናይዚ ላኢላሃ ኢለላህ ማለት እዩ፣ ከምኡ ምግባር ማለት እዩ። ረቕበተን ናብ ረቢ ኢልካ፣ ወረጃእን ተስፋ ጌርካ፣ ወራህበተን እንዳፈራሕካ፣ ያኒ ጌርካ፣ ጽቡቕ ጌርካ ከማኒ ረቢ ክቕበለኒ ኢልካ ርግጸኛ ዘይምዃን። እንታይ ትፈልጥ? ረቢ ይቅበለና ኣይቅበለናን። ፈሪሕካ፣ ወጠማዓን ካብ ረቢ ከዓ ትጥምዕ፣ ያ ረቢ ቀፍረለይ፣ ረሓመኒ፣ መን ኣለኒ ብጀካኻ ኢልና ማለት እዩ። እዚ ከዓ መድሉል ሸሃደት ላኢላሃ ኢለላህ፣ ናይ ላኢላሃ ኢለላህ ምልክት እዚ ጠባይ እዚ ከርኢ ከሎ ሓደ ሙእሚን ማለት እዩ። ወሙቅተዳሃ፣ እዚ እዩ እቲ ናይ ትሕዝቶ ናይ ላኢላሃ ኢለላህ ብሓፂሩ ማለት እዩ። ወኣወል ልዋጅባት፣ እቲ ቀንዲ ዋጅብ ናይ ላኢላሃ ኢለላህ ሙሓመድ ረሱሉላህ ዝኣቱ ማለት እዚ እዩ ማለት እዩ። ወኣህም ልመሃማት፣ እቲ ዝዓበየ ሓላፍነት። ስለዚ መቅሱድ ሪሳላ ናይ እስልምና ብምሉእ ሪሳላ መልእኽቲ ዝመፀ እዚ እዩ ማለት እዩ። ወኹላሰት ልኪታብ ኩሉ ወዙብደት ሱና፣ ናይ ሱና ብምሉእ ትሕዝትኡ፣ ወሸርጡ ቅቡል ልዓመል፣ ሸርጢ ናይ ዝገበርናዮ ስራሕ ረቢ ክቕበለና እዚ ላኢላሃ ኢለላህ ጽሩይን ጽፉፉን ሽርክ ዘይብሉ፣ ቢድዓ ዘይብሉ፣ ገለ ዘይብሉ ክኸውን ከም ዘለዎ ማለት እዩ። ወኢላ ጠፊእና ማለት እዩ። ለኣኑ ረብል ዓለሚን ሽርክ ተጌርና ኣይቀበለናን እዩ። ኩሉ ክቐፍረልና ይኽእል እዩ ኢላ ሽርክ። ስለዚ እቲ ወኣስቀል፣ እዚ ኸዓ እቲ ዝኸበደ ኸዓ ሸይ ፊል ሚዛን፣ እቲ ዝዓበየ ወይ ዝኸበደ ኣብ ሚዛን ከዓ ዝመፅእ ከዓ እሱ እንታይ እዩ? እቲ ላኢላሃ ኢለላህ ማለት እዩ። ወሸርጥ ጀና ክኣቱ፣ ዝኾነ ሰብ ጀና ክኣቱ ከዓ ላኢላሃ ኢለላህ ክብል ኣለዎ ማለት እዩ። ድኹል ልጀና። ቃለ ተዓላ ኣብ ሱረት ሙሓመድ ኣያ 19 ዓለይሂ ሰላቱ ወሰላም፣ ኣላህ ስብሓነ ወተዓላ እንታይ ኢሉ? ፈዕለም ኣነሁ ላኢላሃ ኢለላህ ወስተግፊር ሊዘንቢካ ወሊልሙእሚኒን ወልሙእሚናት ወላሁ ያዕለሙ ሙተቀለበኩም ወመትዋኩም። ስለዚ ኣላህ ስብሓነ ወተዓላ ንረሱል ስ ሰለም ኢልዎ ንኡማ፣ ፈዕለም ኣነሁ ላኢላሃ ኢለላህ፣ የለን ብጀካ ረቢ፣ ወስተግፊር ሊዘንቢካ፣ ንዘንብኻ ኣስተግፍር፣ ወልልሙእሚኒን፣ ነቶም ኢማነኛታት ንኩሎም ሰብኡቶም፣ ወልልሙእሚናት፣ ነተን ደቂ ኣንስትዮ ከዓ ሙእሚናት። ኣልሓምዱሊላህ ዓላ ኒዕመት ልኢስላም። ኩሉ ግዜ ቁርኣን ደቂ ኣንስትዮ ክንፈልጥ ከም ዘለና፣ ኣብ ኩሉ ሸነኽ ቁርኣን ንሕና ከማን እትዋት ከም ምዃንና ንእግሪ መንገደይ ከዘኻኽረክን ይደሊ። ኩሉ ግዜ ደቂ ኣንስትዮ ብዙሕ ዝመስለን እቲ ቁርኣን ከምዚ ኺጣብ ንሪጃል ንሰብኡት ጥራይ ይመስለን፣ ኣይኮነን ኩሉ። ላኪን ሓደ ሓደ ግዜ ከዓኒ ኣልሙእሚኒና ወልሙእሚናት፣ ኣልሙስሊሚና ወልሙስሊማት፣ ምን ዘከርን ወኡንሳ ተኽሲስ ኣለዎ ረብል ዓለሚን፣ ያኒ ከማን ዝያዳ ይዝክሮ ማለት እዩ። መዓ ዛሊክ እቲ ቁርኣን ዘሎ ኩሉ ንደቂ ተባዕትዮ ንደቂ ኣንስትዮ እዩ መፂኡ። ንደቂ ተባዕትዮ እዩ ዝበዝሕ ዝብለና ሰብ እንድሕር ሰሚዕና ኣይትእመና ኢኸን። ወልልሙእሚናት ወላሁ ያዕለሙ ሙተቀለበኩም ወመትዋኩም፣ ረብል ዓለሚን ኩሉ ዝፈልጥ ማለት እዩ። ወቀፂሉ እንታይ ኢሉ ናብ ካልእ ኣያ? ያ ኣዩሃ ናስ፣ ኣንቱም ደቂ ሰባት ብምሉኡ፣ ኣስላማይ፣ ካፍር፣ ሙእሚን፣ ያ ኣዩሃ ናስ ንኩሉ መፅዋዕቲ መፂእዎ እዩ። እዕቡዱ ረበኩም ኣለዚ ኸለቀኩም ወለዚነ ሚን ቀብሊኩም ለዓለኩም ተተቁን። መፀዋዕታ ንኩሉ ሰብ ኣትዩ እዩ። ሙእሚኒን ጋና ኣይመፀን። ኣብቲ መጀመርታ ግን እቲ ነቲ ሙእሚኒን ነይሩ። ፈዕለም ኣነሁ ላኢላሃ ኢለላህ ወስተግፊር ሊዘንቢከ ወሊልሙእሚኒን፣ ነቶም ሙእሚኒን ነቶም ሙእሚናት። ሕጂ ኸዓ ያ ኣዩሃ ናስ እዕቡዱ ረበኩም፣ ንረብኹም ተገዝኡ፣ ኣለዚ ኸለቀኩም ወለዚነ ሚን ቀብሊኩም ለዓለኩም ተተቁን። ኣብ ሱረት ኣልበቀራ ኣያ 21። ቀፂሉ ኢሉና ስብሓነሁ ወተዓላ እቲ ረብል ዓለሚን ዝኣዘዘልና ከዓ ንሕና ዝኣዘዘልና፣ ወቃለ ኣይደን ኣብ ሱረት ኣልበይና ኣያ 5፣ ወማ ኡሚሩ ኢላ ሊያዕቡዱ ላሃ ሙኽሊሲና ለሁ ዲን ሑነፋአ ወዩቂሙ ሰላተ ወዩእቱ ዘካት ወዛሊከ ዲኑ ልቀይማ። እዚ ከዓ ንሕና ተኣዘዝናዮ ረብል ዓለሚን ብኢኽላስ ሑነፋእ፣ ከምቶም ቀዳሞት ረብል ዓለሚን ዝኸለቆም በዓል ኢብራሂም ዓለይሂ ሰላም ኩሎም ኣንብያ ሑነፋእ ወዩቂሙ ሰላ ወዩእቱ ዘካ ወዛሊከ ዲኑ ልቀይማ። ወቃለ ተዓላ ኣይደን ወዕቡዱ ላሃ ወላ ቱሽሪኩ ብሂ ሸይኣን ወቢልዋሊደይኒ ኢሕሳና ወቢዚ ልቁርባ ወልየታማ ወልመሳኪኒ ወልጃሪ ዚ ልቁርባ ወልጃሪ ልጁኑቢ ወሳሒቢ ብልጀንብ ወብኒ ሰቢል ወማ መለከት ኣይማኑኩም ኢና ላሃ ላ ዩሕቡ መን ካነ ሙኽታለን ፈኹራ። ሱረት ኒሳ ኣያ 39። እዚ ኩሉ ናይ ኣላህ ስብሓነ ወተዓላ ዝገልፀልና ማለት እዩ። ወዕቡዱ ላህ ወላ ቱሽሪኩ ብሂ ሸይኣን፣ ሽርክ ኣይትግበሩ፣ ንረቢ ተገዝኡ። ወቢልዋሊደይኒ ኢሕሳና፣ ናይ ወለዲ ከዓ ደረጃ ድሕሪ እቲ ዒባደት ላህ ስብሓነ ወተዓላ ኣብ እስልምና፣ ወቀዳ ረቡከ ኣላ ተዕቡዱ ኢላ እያህ ወቢልዋሊደይኒ ኢሕሳና። ኩሉ ግዜ ትሕቲ ዒባደት ላህ ናይ ወላዲ ኽብረትን ብሪ ልዋሊደይንን ኢሕሳንን ይመፅእ ማለት እዩ። ወዚ ልቁርባ ወልየታማ ወልመሳኪን፣ እዞም ኩሎም ናይ ጎረቤት ናይ ኩሉ ዝገልፅ፣ ወብኒ ሰቢል ናይ ገያሻይ ወኩሉ ማለት እዩ። ወጊዱና ወማ መለከት ኣይማኑኩም። ድሓር ከዓ ኣላህ ስብሓነ ወተዓላ ኣይፈቱን እዩ። ኢና ላህ ላ ዩሕቡ መን ካነ ሙኽታለን ፈኹራ። ስለዚ እዚ ኣያት እዚ ኩሉ ዝገልፀልና ማለት እዩ። ወቃለ ተዓላ ኣይደን ወማ ኣርሰልና ሚን ቀብሊካ ሚን ረሱሊን ኢላ ኑሒ ኢለይሂ ኣነሁ ላ ኢላሃ ኢላ ኣና ፈዕቡዱን። እዞም ኩሎም ኣንብያታት ሒዞም ዝመፁ በርዱ ቅድሜኻ ያ ሙሓመድ ያ ረሱሉላህ ሰለላሁ ዐለይሂ ወሰለም ኢላ ኑሒ ኢለይሂ ዋሕይ ይመፆም ነይሩ። እንታይ እዩ ዝብል? ኣነሁ ላ ኢላሃ ኢላ ኣና፣ ብጀካይ የለን ረቢ፣ ብጀካይ ኢላህ የለን ኢሉና ረብል ዓለሚን። ስለዚ ንምንታይ ኢኹም ሽርክ ትገብሩ? ንምንታይ ኢኹም ጣዖት ተብሉ? ሰይድና ኢብራሂም እንታይ ኢልዎም ንህዝቡ? ንምንታይ እምኒ ትግዝኡ ኣለኹም? ኣይሰምዕ፣ ኣይርኢ፣ ኣይርዳእ ኢሉ ንህዝቡ ነብኡ ተኻቲዑ ማለት እዩ። ንረቢ ሓደ ዝኸለቆ ጎይታ ተገዝኡ። ኩሎም ኣንብያታት ዒሳ፣ ሙሳ፣ ዩሱፍ፣ ኩሎም ኣንብያታት እዚ ሓላፍነት እዚኦም ሒዞም መፂኦም፣ ካልእ ኣይነበሮም። ወለቀድ በዓትና ፊ ኩሊ ኡመትን ረሱላ ኣን ዕቡዱ ላሃ ወጅተኒቡ ጣጉት فمنهم من هدى الله ومنهم من حقت عليه الضلالة فسيروا في الأرض فانظروا كيف كان عاقبة المكذبين። ኣብ ሱረት ናሕል ኣያ 36። ቅድሚኡ ዝነበረ ከዓ وما أرسلنا من قبلك من رسول ዝብል ኣያ ከዓ ኣብ ሱረት ኣልኣንብያ ኣያ 25 ማለት እዩ። እዚ ከዓ ኣላህ ስብሓን ወተዓላ እንታይ ኢሉ? ولقد بعثنا፣ ልኢኽና ኢና ቅድሜኻ ያ ሙሓመድ ሰለላሁ ዐለይሂ ወሰለም ኣብቶም እመም ቅድሚ ሕጂ ዝነበሩ ኣህዛባት ዓድ ወሰሙድ ወቀውሙ ሉጥ ወቀውሙ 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 ክንደይ ተዘከሩን ዘይተዘከሩን ዝነበሩ ረብል ዓለሚን ንዕኦም ከማነይ መልእኽተኛ ይልእኸሎም ነይረ። እንታይ ይብሎም ነይሩ ረብል ዓለሚን? اعبدوا الله፣ ንረቢ ተገዝኡ፣ ጣኦት ኣይትከተሉ፣ واجتنبوا الطاغوت፣ ጣኦት ኣይትከተሉ። ጣኦት እምኒ ድዩ? ጣኦት ሰብ ድዩ? ጣኦት ህዝቢ ድዩ? ጣኦት ገንዘብ ድዩ? ጣኦት ገለ ድዩ? ጣኦት ተፈላለየ መልክዕ እዩ ዘለዎ። ሸይጣን ድዩ? ኣዕዋን ሸይጣን ድዩ? እዚኦም ጣኦት ኣይትከተሉ ኢሉ ረብል ዓለሚን። ግደፉ፣ ንዓይ ተገዝኡኒ፣ ንዓይ ክትግዝኡኒ እየ ኸሊቐኩም ኢሉና ረብል ዓለሚን። وما خلقت الجن والإنس إلا ليعبدون። ስለዚ فمنهم من هدى الله ومنهم من حقت عليه الضلالة። ገሊኡ ረቢ ዝሃቦ ሃድዩ ማለት እዩ፣ ረቢ ዝጸልአሉ ከዓ ገይሩ ጠፊኡ ማለት እዩ። فسيروا في الأرض፣ ኪዱ ኣብ መሬት፣ ሕጂ ረኣይዎም ከማነይ ቅድሚ ሕጂ ዝነበሩ ህዝብታት ክንደይ ዝተረፉ፣ ክንደይ ቦታታት፣ ክንደይ ገለ ኣሎ። ኸድካ ክትርኢ ከለኻ ናይ በዓል ፍርዖን ናይ ገለ ናይ ገለ ከመይ ከም ዝነበሩ ህዝቢ፣ ኣብ በዓል ኡርዱን ኬድካ ቀውሚ ዓድ፣ ናይ ኩሎም እዚኦም ኣቕዋም ዝነበሩ ክትርኢ ከለኻ ቦትኦም፣ ገዝኦም ኩሉ ኣሎ። ስብሓንላህ ረብል ዓለሚን ዒብራ ነቲ ሰብ ትምህርቲ ንክኾኖ መታን እቲ ቁርኣን ዝበሎ ከዓ ሓቂ ምዃኑ ንክፈልጥ ገዲፉልና ማለት እዩ። ስለዚ እቲ ዝኣመነ ክኣምን ዝደለየ ሕጂ ከማነ የርክበሉ እዩ። ክኣምን ዘይደለየ ከዓኒ ንርእሱ ኣይበል፣ ንረቢ ወላ ሓንቲ ዘጉድደሉ ዝምልኣሉ ነገር የለን ማለት እዩ። فانظروا كيف كان عاقبة المكذبين። እቶም ዝሓሰዉ ከዓኒ፣ እቶም ኣይንኣምንን ዝበሉ ከዓ፣ እቶም ኣንብያታት ዝቐትሉ ዝነበሩ ከዓ ረኣዩ ኺዱ እንታይ ገይርዎም ረብል ዓለሚን። በዓል ፍርዖን እንታይ ገይርዎም ረቢ? ቀውሙ ሉጥ እንታይ ገይርዎም? ባሕረ ልመይት ኬድካ ኣብ ኡርዱን ባሕረ ልመይት ጨው ኩሉ ጨው ጨው ኮይኑ እቲ ባሕሪ ወላ ሓንቲ እንስሳ የብሉ ገለ የብሉ። ንሃቶም ዓዛብ፣ ምክንያቱ ቀውሙ ሉጥ ነቶም ሉጥ ዓለይሂ ሰላም ኣይንእዘዝን ኢሎም ፋሒሻ ዝገብሩ ዝነበሩ ረብል ዓለሚን ኣጥፊእዎም፣ እህሊክዎም። ከምኡ ቀውሙ ሳልሕ፣ ቀውሙ ሹዓይብ፣ ኩሎም እዚኦም ካብኦም ተመሃሩ ኢሉ ረብል ዓለሚን ኣብ ቁርኣን ነጊሩና ማለት እዩ። ስለዚ ኣብ ሱረት ናሕል ኣያ 36 ኢልና፣ وقال تبارك اسمه الر كتاب أحكمت آياته ثم فصلت من لدن حكيم خبير ألا تعبدوا إلا الله إني لكم منه نذير وبشير። ኣብ ሱረት ሁድ ዓለይሂ ሰላም ካብ 1 ስጋብ 2 ማለት እዩ። ولما سئل النبي صلى الله عليه وسلم بما أرسلك الله፣ ንረሱል ሰለላሁ ዐለይሂ ወሰለም ከዓ ተሓቲቱ፣ እንታይ እዩ ንዓኻ ረቢ ልኢኹካ፣ እንታይ መልእኽቲ፣ እንታይ እዩ ልኡኽ ሂቡካ ተባሂሉ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ እዩ መልእኽትኻ ረቢ ሂቡካ ኢሉ ክሕተት ከሎ እንታይ ኢሉ? وقال صلى الله عليه وسلم፣ ያዕኒ እንታይ ኢሉ መልሲ ሂቡ ማለት እዩ? قال أرسلني رب العالمين ልኢኹኒ بصلة الأرحام وكسر الأوثان وأن يوحد الله لا يشرك به شيئا. رواه مسلم. وقال صلى الله عليه وسلم لمعاذ عندما بعثه إلى اليمن فليكن أول ما تدعو إليه أن يوحدوا الله. وصح عنه صلى الله عليه وسلم أنه قال أنه لن يدخل الجنة إلا نفس مسلمة. فدلت هذه النصوص وغيرها مما جاء في معناها على أن التوحيد هو تعلق العبد بالله رغبة ومحبة منه وخوفا ورهبة وتعظيما وإجلالا، فهو محض حق رب العالمين وأعظم واجب على المكلفين وأول ما يدخل به الإسلام وأعظم مكفر للآثام ومنجي من النار وموصل للجنة مع الأخيار. እንታይ ኢሉ ማለት እዩ ረሱል ዐለይሂ ሰለም ምስ ተሓተተ፣ ረቢ ንዓይ ዝለኣኸኒ ኢሉ ሲለት ልኣርሓም ክገብር፣ እቶም ረሒመይ፣ እቶም ብቤተሰበይ ክበጽሖም፣ ከይቆርጾም ማለት እዩ። وكسر الأوثان፣ እዚ ጣኦታት ድማ ንኽሰብሮ፣ وأن يوحد الله፣ ረቢ ኸዓ ሓደ ዋሕዳንያ ክኸውን፣ ሽርክ ንኸይግበሮ፣ به شيئا، لا يشرك به شيئا ኢሉ ማለት እዩ። ቀጺሉ ኸዓኒ ሙዓዝ ንየመን ክልእኾ ከሎ፣ ሹፉ ስብሓንላህ፣ ንሕና ብዙሕ ግዜ እቲ ዳዕዋ ክንገብር እንከለና ኣበየናይ ኢና ክንርክዝ ዝግብኣና? ኣብቲ ዓቂዳ፣ ኣብቲ ተውሒድ እዩ ንኹላትና ማለት እዩ። ወላ ንሕና ኢማንኛታት ንብል ሰባት ከማን ኩሉ ግዜ ምዝኽኻር የድልየና እዩ። لأنه ذكر فإن الذكرى تنفع المؤمنين። ምዝካር የድልየና እዩ ማለት እዩ። ክንርስዕ ንኽእል፣ ቐፍላ ክንህሉ ንኽእል፣ ገለ ክንከውን ንኽእል። ስለዚ እቲ ዓቂዳ ቀንዲ እሱ እንድሕር ኣለና ኮይኑ ካልእ ኩሉ ጸገም ኣይመጽእን ማለት እዩ። ስለዚ እንታይ ኢልዎ? ንየመን ምስ ለኣኾ فليكن أول ما تدعو إليه መጀመርታ ንኣህለል የመን ኬድካ ዳዕዋ ትገብሮም ብلا إله إلا الله ክብሉ ኣለዎም። ሓደ ዋሕዳንያ ረቢ ይገዝእዎ ንቐደም። እሱ እዩ እቲ ቀንዲ። ኣብነት ሕጂ ንሕና ነዞም እስላም ዘይኮኑ መሰለን ሕጂ ኬድካ ዳዕዋ ክትገብረሎም መሰለን ንበል ብዛዕባ ዳዕዋ ብዛዕባ እስልምና ክገብሩ ከለዉ ኣብ ብዙሕ ቦታታት ማለት እዩ ክንዲ ብዛዕባ እቲ ተውሒድ ዝገልፅሎም ያዕኒ ተፋሲል ወይ ድማ ዝርዝራት ኣስላማይ ዝርድኦ ነገራት ይገልፅሎም። እንታይ ክገብረሎም? ንቐደም እቲ ተውሒድ ትገልፀሎም። ድሕሪኡ እንድሕር ኣሚኑ እቲ ሰብ ኣትዩ እኳ እዩ ዝርድኦ እቲ ተፋሲል ወይ ድማ እቲ ኣዳቂቑ ዘሎ ነገራት እምበር ሙእሚን እንተዘይኮይኑ ክርድኦ ኣይክእልን እዩ። ንኣብነት ብዛዕባ مسح الخفين እንድሕር ሓደ ሙእሚን ዘይኮነ እንታይ እዩ ክርድኦ እሞኒ? ንምንታይ ትገብሩ ኣለኹም ማዕንኡ ክርድኦ ይኽእል ኣይ። ሙእሚን እንተኮይኑ ግን ንምንታይ እዩ እዚ ርኹሳ እዚ ረቢ ሂቡና? ንምንታይ እዩ مسح الخفين ሂቡና? ምስቲ ኢማን ተታሒዙ ኣሎ غيبيات እቲ ሙእሚን ዘይኮነ ክርድኦ ዘይክእል ነገራት፣ ምክንያቱ ካልእ ኣተሓሳስባ ስለ ዘለዎ ማለት እዩ። ኩላትና ግን ወላ ደቅና ከማን ካብ መጀመርታ ንሕና ነቲ ሙእሚን ጥራይ ዘይኮነ ወላ ደቅና ክነዕብዮም እንከለና እቲ ተውሒድ ክነምህሮም ኣለና ንቐደም። ሙሽ ጋና ሓንቲ ተውሒድ ከይተምሃሩ በቲ ባህልን ልምድን እዚ ሓራም እዚ ሓራም ከምዚ ትግበር ከምዚ ግበር ትርጉም የብሉን። ለኣኑ ፅባሕ ንግሆ ካባኻ ተፈልዩ ክኸይድ ከሎ ድላይ ክገብር እዩ። በስ ተውሒድ እንድሕር ኣለዎ ውሽጡ ግን ኩሉ ግዜ መላሲ ኣለዎ። ማዕስያ ክገብር ይኽእል እዩ፣ ዘንቢ ክገብር ይኽእል እዩ፣ ምስ ሕማቆት መሓዙት ክኸይድ ይኽእል እዩ። ላኪን እቲ ዓቂዳ ስለ ዘሎ ውሽጡ ረቢ ፍርሓት ስለ ዘለዎ ኣብ ዝኾነ እዋን ክምለስ ይኽእል እዩ። እዚ ከዓ እቲ ቀንዲ እምበር ንምንታይ ጌጋ ከይወድቁ ጥራይ ኢልና ኣይኮንና ንሕና ደቅና ክነምህሮም ዘለና። ኣንዊሕና ክንሓስብ ኣለና። ወላ ጌጋ ገይሮምሲ ናብ ረቢ ተመሊሶምስ ጀና ክኣትዉ ክነብፅሐሎም ክንክእል ኣለና። እዚ ንኩላትና እዩ። ንሕና ኩላትና ብከምኡ መልክዕ ኣይፈለጥናዮን። ዲን ክንመሃር እንከለና ወይ ወለዱና ከብፅሑና ከሎ ብባህሊ ኢና ፈሊጥናዮ። ላኪን እስልምና እንታይ ኢሉ? ተምሃሩ ፍለጡ፣ اقرأ تعلم። መጀመርታ ኣብቲ لا إله إلا الله محمد رسول الله ንክንፈልጥ ዕልሚ የድልየና። ብዘይ ዕልሚ ኣይከውንን እዩ ማለት እዩ። شروط لا إله إلا الله እንታይ ምዃኑ ምፍላጥ የድልየና። ولذلك ኢልዎ መሃሮም ንረቢ ክውሕዱ። وصح ኢሉ ረሱል ላ ሰለም ሓዲስ ከዓ እንታይ ኢሉ? إنه لن يدخل الجنة ወላ ሓደ ሰብ ጀና ዝኣቱ የለን إلا نفس مسلمة ሙስሊም ዝኾነት ሙእሚን ዝኾነት ዝኣመነት ነፍስያ ጥራይ ጀና ትኣቱ እምበር ካልእ ኣይኣቱን እዩ። ዋላ ፅቡቕ ይግበር ወላ ገለ ይግበር ፍፁም ትርጉም የብሉን። ስለዚ እዚ ንሱስ እዚ ዝገለፅናዮ እንታይ ማለት እዩ? እቲ ተውሒድ እቲ ናይ ዓብድ ልቡን ድልየቱን ቀልቡን ሩሑን ደሙን ስግኡን ብምሉኡ ኩሉ ነገራቱ ናብ ረቢ ክውጀህ እንከሎ ማለት እዩ። رغبة ومحبة ፍርሒ ጥራይ ረቢ ፈሪሕካ ዘይኮነ መሓባ ክህሉ ኣለዎ። ንረቢ ትፈቱ ክትከውን ኣለካ። ለኣኑ ረቢ ትፈትዎ ተኾንካ ይፈትወካ። ኩሉ ልክዕ ከምዚ ንውላድካ ከማን ትፈቱ፣ ንመሓዛኻ ከማን ትፈቱ፣ ንገለ ከማን ትፈቱ። ያዕኒ ስብሓንላ ከይፋ መሓባ ናይ ረቢ እንድሕር ዘይብልካ ኮይኑ ከመይ ጌርካ እቲ ዝብለና ነገራት ሲ ተቐቢልና ሙሉእ ብሙሉእ ክንሰምዖ ንኽእል? ንኣብነት ሕጂ መምህር ኮንካ ከማነይ ተምሃሮ ናሃትካ ዝፈትውኻ እንድሕር ኮይኖም እቲ ዝበልካዮ እዮም ዝገብሩልካ። ለኣኑ ዝፈትውኻ ስለ ዝኾኑ ትእምኖም ስለ ዝኾንካ ማለት እዩ። ስለዚ እንድሕር ዘይትፈትዎ መምህር ኮንካ ግን እታ ሳብጀክት ናሃቱ ከይተረፈ ኢኻ ትፀልኣ። ንምንታይ? ኻላስ ይዕቅደካ የፅልአካ በቃ። ኦህ መን ይኸዶ ከዓ ሕጂ ናብዚ ሳብጀክት እዚ ትብል ማለት እዩ። ምክንያቱ እቲ መምህር ያዕኒ እቲ ናሃቱ ዘምህሮ ነገር ቅድሚ ምብፅሑ ንስኻ ንዕኡ ክትፈትዎ ከም ክገብረካ ክኽእል ኣለዎ። ولذلك ኣላህ ስብሓን ወተዓላ ከዓ ተገዝኡኒ ክብለና ከሎ ንምንታይ ክንገዝኦ ከም ዝደለና ከዓ ብዙሕ ነገር መፍተው ይነግረና ኣሎ። ክረድየልኩም እየ፣ ኣብ ጀና ክእትወኩም እየ፣ ፅቡቕ ነገር ክንደይ ነገር ይነግረና። ምክንያቱ ኣብቲ ሕማቕ ተኸይድኩም ሓዊ ክፀንሐኩም እዩ፣ ጀሃነም ክትኣትዉ ኢኹም፣ ሸይጣን ከስሕተኩም ይብለና ኣሎ። فكيف ንምንታይ ከመይ ኢልና ንረቢ ዘይንፈትዎ? ለኣኑ ረቢ ንዓና ኸይሪ ነገር ስለ ዝደለየልና ስለ ዝኾነ እኳ እዩ። ንውላድካ ከማነይ ኸይሪ ትደልየሉ ኩሉ ግዜ ትጭቕጭቆ፣ እዚ ትግበር እዚ ግበር ናብዚ ኺድ ናብዚ ትኺድ ንምንታይ ኢኻ ትብል? ፅቡቕ ክበፅሕ ስለ ትደሊ። وكذلك ولله المثل الأعلى ነቲ ምሳሌ ምቕራብ ጥራይ እዩ እምበረይ ጠብዓን ሓደ ኣይኮነን። ለኣኑ እሕና ግዴታ እዩ ረብል ዓለሚን ኸሊቁና ንክንግዝኦ ንክነምልኮ ማለት እዩ። ላኪን ምስኡ ከዓንኢ ምስ መሓባ ክኸውን ኣለዎ። መሓባ ጥራይ ከይኮነ ከዓንኢ ኣብነት ሕጂ ሰብ ይፈትወካ ይፈትወካ ይብለካ። ከላም ቃል ይፈትወካ ይፈትወ ሓደ ሰብኣይ ንሓንቲ ሰበይቲ ይፈትወኪ ይፈትወኪ ይብላ። ዕድሚኡ ሙሉእ ይምክን ይፈትወኪ ይፈትወኪ ይብላ። ላኪን ሓንቲ መዓልቲ ናይ ምፍታው ምልክት ተግባራት ግን ኣርእይዋ ኣይፈልጥን። እንታይ ትርጉም ኣለዎ ብቃል ፈትወኪ ተበላ? ስለዚ ኣላህ ስብሓን ወተዓላ ከዓኒ ንፈትወካ ኢና ያ ረቢ ንፈትወካ ኢና እንተበልናዮ፣ ላኪን ኣብ ተግባር እንድሕር ዘይነውዕል ኮይንና ትርጉም የብሉን። ولله المثل الأعلى። ስለዚ ከምኡ እዩ ከኣ እቲ ምፍታው ጥራይ ዘይኮነ፣ محبة ورغبة وخوفا ፍርሒ ورهبة وتعظيما ክብረትን وإجلالا እቲ ዝበለና ከኣ እንዳገበርና። ስለዚ فهو محض حق رب العالمين وأعظم واجب፣ እቲ ዝዓበየ ዋጅብን እቲ ዝበለጸ ዋጅብን ማለት እዩ፣ على المكلفين ንሕና ተኣዘዝኛታት፣ ተኣዘዝቲ ማለት እዩ። ረቢ ኣዛዚና፣ ንሕና ተኣዘዝቲ። وأول ما يدخل به الإسلام፣ መጀመርታ እስልምና ክኣቱ ከሎ لا إله إلا الله ዝብል ማለት እዩ። ኣቐጺሉ ከኣ لا إله إلا الله، أشهد أن لا إله إلا الله ይብል፣ وأشهد أن محمدا عبده ورسوله ይብል ማለት እዩ። ስለዚ መጀመርታ ቃል ዝብላ እስልምና ክኣቱ ከሎ لا إله إلا الله። ክመውት ከሎ ከማን በርዱ ኣሽሂዱ ዝሞተላ። ክመውት ከሎ ከኣ أشهد أن لا إله إلا الله وأشهد أن محمدا رسول الله ኢሉ ዝሞተላ ዓላማ ናይ ሙእሚን ስለ ዝኾነት፣ نسأل الله سبحانه وتعالى العلي العظيم القدير الوهاب الجبار المتكبر الكريم القادر على كل شيء أن يغفر لنا ويرحمنا ويثبتنا على ديننا، إنه نعم المولى ونعم النصير. اللهم أعنا على ذكرك وشكرك وحسن عبادتك. اللهم يا مقلب القلوب ثبت قلوبنا على دينك. اللهم إنا نسألك حسن الخاتمة. اللهم أحينا على الإسلام وأمتنا على الإسلام. اللهم استر علينا فوق الأرض وتحت الأرض ويوم العرض عليك. اللهم يا رب العالمين اغفر لنا وارحمنا وتب علينا إنك أنت التواب الرحيم. اللهم ارزقنا التوبة والشهادة قبل الموت. يا اللهم يا رب العالمين ثبتنا بعد الموت. اللهم اجعل قبورنا وقبور المسلمين والمسلمات الأحياء والأموات روضة من رياض الجنة يا رب العالمين. وآخر دعوانا أن الحمد لله رب العالمين. اللهم آمين، اللهم آمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. በዚ መእተዊ ወዲእና ማለት እዩ። ኣብቲ ክፋል ቁጽሪ 1 أصول الإيمان ክንቅጽል ኢና። والسلام عليكم ورحمة الله وبركاته.